ኣብ ወርሒ ሚያዝያ 2013 እምነ መሰረት ዝተነበረላ ብኣስታት 4 ሚልዮን ዶላር ዝተሃንጸት ኣብ ንኡስ ዞባ ኣርባዕተ ኣስመራ እትርከብ በዓልቲ ሰለስተ ደርቢ መባእታ ቤት ትምህርቲ ኢራፍ ሃይለ ተመሪቓ። ወኪል ኤሪና ኣብሳራ ተወልደ ዘዳለወቶ ጸብጻብ ይስዕብ። ኣብ መንጎ መንግስታት ኤርትራን ቻይናን ብዝተገብረ ስምምዕ ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ ብ3.8 ሚልዮን ዶላር ብመንግስቲ ቻይና ዝተመወለ ኣብ 4300 ትርብዒት ሜተር ዝተደኮነን በዓል ሰለስተ ደርቢ ዘመናዊ ህንጻ መባእታ ቤት ትምህርቲ ኢራፍ ሃይለ ተዛዚሙ ብ21 ሰነ ተመሪቑ። ሚኒስተራት፣ ላዕለዎት ሓለፍቲ ህግደፍ፣ ሓለፍቲ ጨናፍር ሚኒስትሪ ትምህርቲ ከምኡውን ኣምባሳደር ቻይና ኣብ ኤርትራ ኣብ ዝተረኽብሉ ናይ ምርኽኻብ ስነ ስርዓት ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ባንዴራ ኤርትራ ድሕሪ ምስቃል፣ ሚኒስተር ትምህርቲ ኣቶ ሰመረ ርእሶም ብስም መንግስቲ ኤርትራ ንመንግስቲ ቻይና ናይ ምስጋና ቃል ኣስሚዖም። ሚኒስተር ሰመረ፣ እታ ኩሉ ወጻኢታት ህንጸታ ብመንግስቲ ቻይና ዝተሸፈነ ቤት ትምህርቲ መቐጸልታ ናይቲ ኣቐዲሙ ኣብ መንደፈራ ጊንዳዕን ዝተሃንጸ ምዃና ጠቒሱ፣ ምስቲ ኣብ ቀረባ እዋን ንኽትግበር ስምምዕ ተበጺሕሉ ዘሎ ካልእ ህንጻዊ ስራሓት ተደሚሩ መርኣያ ናይቲ እናደንፍዐ ዝመጽእ ዘሎ ዝምድና ክልቲኤን ሃገራት ከም ዝኾነ ገሊጹ። ኣምባሳደር ቻይና ኣብ ኤርትራ ሚስተር ኒው ቺያንግ ብግዲኡ፣ መንግስቲ ኤርትራ ትምህርቲ ንኹሉ ንምብጻሕ ኣብ ዝጽዕረሉ ዘሎ እዋን ከምዚ ዝበለ ቤት ትምህርቲ ክሰርሑ ብምብቅዖም ፍሉይ ባህታ ከም ዝስምዖም ብምምልካት፣ እታ ቤት ትምህርቲ ኣብ ገስጋስ ትምህርቲ ኣብቲ ከባቢ ኣገዳሲ ተራ ክትጻወት ዘለዎ ጽኑዕ እምነት ገሊጹ። ግዝያዊ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ድማ፣ እታ ቤት ትምህርቲ ካብ ኣርባዕተ ኣስመራ፣ ዕዳጋ ዓርቢ፣ ኣባሻውል፣ ገዛ ብርሃኑ፣ ሓድሽ ዓድን ገዛ ኸንሻን ንዝምደቡ ኣስታት 2000 ተምሃሮ ክትቅበል ምዃና ብምሕባር፣ ኣገልግሎት ክትህብ ኣብ እትጅምረሉ ቤት ትምህርቲ ኣርባዕተ ኣስመራ ናብ ማእከላይ ደረጃ፣ ቤት ትምህርቲ ኣዱሊስ ድማ ናብ ካልኣይ ደረጃ ክዓብያ ስለ ዝኾና፣ ኣብቲ ከባቢ ዝጸንሐ ጻዕቂ ክቃለል ምዃኑ ኣብሪሆም። ነቲ ስራሕ ክከታተል ዝጸንሐ ካብ ክፍሊ ቴክኒክ ዞባ ማእከል ኢንጂነር በረኸት ተስፋይ ንኤሪና ኣብ ዝሃቦ ሓበሬታ፣ እታ ቤት ትምህርቲ ነብሲ ወከፉ 40 ተምሃሮ ዝሕዝ 24 መምሃሪ ክፍልታት፣ 11 ኣብያተ ጽሕፈት፣ ትሽዓተ ዓይኒ ምድሪ፣ ማእከል ኮምፒውተርን ላይብረርን፣ ብሓፈሻ 45 ክፍልታት ከም ዘለዋ፣ ከምኡውን ኣብ ትሕቲ መሬት 2200 ፊስቶ ዝሕዝ ክልተ ዓበይቲ ባስካታት ማይን መሳርሒታት መጥፋእቲ ሓውን ከም እተጠቓልል ኣነጺሮም። ኣብ መወዳእታ፣ ሚኒስተር ትምህርቲ ኣቶ ሰመረ ርእሶም፣ ሚኒስተር ህንጻ ኣቶ ኣብርሃ ኣስፍሃን ኣመሓዳሪ ዞባ ማእከል ሜጀር ጀነራል ሮመዳን ኣውልያይን ንኣምባሳደር ቻይናን ነቲ ስራሕ ንዝመርሑ ቻይናውያን ክኢላታትን ሽልማት ዓዲሎም። ኦሎምፒክ ናይ ዕረፍቲ ግዜኦም ኣብ ሃገሮም ከሕልፉ ዝመረጹ ኤርትራውያን ብብዝሒ ክውሕዙ ጀሚሮም ኣለዉ። ብርሃነ ዓንደ መስቀል ንዘዳለዎ ጸብጻብ ሓይሎም በረቐ ከቕርቦ እዩ። ምስ ምጅማር ኣገልግሎት በረራ ፍላይ ኦሎምፒክ፣ ናይ ዕረፍቲ ግዜኦም ኣብ ሃገሮም ምስ ህዝቦም ከሕልፉ ዝመጹ ኤርትራውያን ብብዝሒ ክውሕዙ ጀሚሮም ኣለዉ። ምስ ፈላሚ በረራ ናይቲ መንገዲ ኣየር ብ21 ሰነ ካብ ስቶክሆልም ሽወደን ተበጊሶም፣ ድሕሪ ናይ 8 ሰዓታት ቀጥታዊ በረራ ብመንገዲ ኣቴንስ ኣስመራ ዝኣተዉ 160 ዜጋታት፣ ምጅማር ኣገልግሎት በረራ ፍላይ ኦሎምፒክ ቅድሚ ሕጂ ኣብ ምቅይያር መንገዲ ኣየር ንዘጋጥም ዝነበረ ምድንጓይን ኮለልን ዝፈትሐ ኮይኑ ከም ዝረኸቦ ብምጥቃስ፣ ቀጻልነታ ክረጋገጽ ኣዘኻኺሮም። ኣወሃሃድቲ ናይቲ መደብ ኣቶ ግርማይ ፍስሓጽዮንን ኣቶ ዮኤል ርእሶምን ንኤሪና ኣብ ዝሃቦ ሓበሬታ፣ ኣብ ቀዳማይ ዕለት በረራ ናይዛ ቦይን 767 ዝኾነት ነፋሪት፣ ካብ ዝተፈላለያ ሃገራት ስካንዲኔቭያን ካልኦት ሃገራት ኤውሮጳን ዝመጹ ገያሾ፣ ብቐጥታ ካብ ስቶክሆልም ንሃገሮም ከም ዝኣተዉ ብምጥቃስ፣ ኣብ ሰሙን ሓደ መዓልቲ ጥራይ ዘሎ በረራ፣ ምስ ግዜን ዘሎ ጠለብን ተራእዩ ናብ ክልተ ክብ ንምባሉ ይስርሓሉ ከም ዘሎ ገሊጾም። ቅድሚ ሕጂ ዝነበረ ምናልባት ምስ ቲቪ ኤረ ቃለ መጠየቕ ገይረ ነይረ፣ ናይ ግብጺ ን8 መዓልቲ ብዝቐኒና ምስ ስድራና ተዓጺና ማለት እዩ፣ ዝሕልፈና ስኢና። ብድሕሪኡ እውን እቲ ጉዕዞ ዋላ ሕጂ እዛ እዋን እዚኣ ተኾይና ምስ ግብጺ እንድሕር ክትመጽእ ኮንካ ናይ 14 ናይ 15 ሰዓት ፕላስ ናይ ዕጽፊ ዋጋ ከፊሉ እዩ ህዝብና ዝመጽእ ዘሎ። ነዚ ንምፍታሕ ኢና ከኣ ንሕና እተን ካልኦት ካምፓኒ እውን ኣትየን ኣብዚ ሃገርና ውድድር ክገብራ እሞኒ ዝሓሸ ዋጋ ረኺቡ፣ ህዝቡ ከኣ ገዝኡ መጺኡ ምስ ህዝቡ ክጻወት፣ ምስ ህዝቡ ክዘናጋዕ፣ ኣብ ሃገሩ ከሕልፎ ሰሜስተሩ ኢልና መዲብና ማለት እዩ። ተዓዊትና ከኣ ኣምላኽ ይመስገን ኣብዚ በጺሕና ኣለና። እዚ ብምትሕብባር መንገዲ ኣየር ኤርትራን ናስ ኤር ኤርትራን ዝተኻየደ ምጅማር በረራ ፍላይ ኦሎምፒክ፣ ክንዮቲ ኣብ ምቑጣብ ግዜ ዘለዎ ብልጫ፣ ካብቲ ካልኦት መንገድታት ኣየር ከኽፍልኦ ዝጸንሓ ዋጋ እውን ከም ዝሓስር ዝጠቐሱ እቶም ኣወሃሃድቲ፣ ዜጋታት ነዚ ረብሓታት እዚ ተገንዚቦም ምርጫኦም ክትከውን ኣዘኻኺሮም። ምስታ ነፋሪት ካብ ዝመጹ ኣቶ ሚካኤል ሃይለን ኣቶ ሳምሶም ወልደገርግስን ኣብ ዝሃቦ ርእይቶ፣ ቅድሚ ሎሚ ናብ ሃገሮም ንኽትኣቱ ብመንገዲ የመን፣ ምስሪ፣ ዱባይ ኮለል ክብሉ እናተገደዱ፣ ኣደዳ ልዕሊ 18 ሰዓታት ዝወስድ ነዊሕ ጉዕዞን ዘይተደልየ ወጻኢታትን ይኾኑ ከም ዝነበሩ ብምሕባር፣ ብፍላይ ኦሎምፒክ ግና ምስቲ ኣብ ኣቴንስ ደው ዝበልዎ 1 ሰዓት ኣብ ውሽጢ 9 ሰዓታት ኣስመራ ከም ዝኣተዉ ብሓጎስ ገሊጾም። መንገድና ብጣዕሚ ጽፉፍ ነይሩ። ከምቲ ኣበጋግስኡ እቲ ናይ ቼኪን ኢልካ ትጅምር፣ ኣብኡ ስርዓት ዘለዎ፣ ኣገባብ ዘለዎ፣ ቅልጡፍ፣ ደሓር ኣብ ግሪኽ ምናልባት ቁሩብ ክሳይ ድንግር ዝበለና ወሪድናስ ከም ብሓደ ቼኪን ኢና ጌርና፣ ግን ናይ 1 ሰዓት ግዜ ኸውን እዩ ሓሊፉ፣ ብዙሕ ኣሸጋሪ እኮ። ብሓፈሽኡ ግን እቲ መንገዲ ብጣዕሚ ጽቡቕ መንገዲ ኢና መጺና። ብዙሕ ናይ ግዜ መኽሰብ ኣለዎ። ዓድና ከዓ ብቐትሪ ንኣቱ ማለት እዩ። መሬትና እንዳራና ንዓልብ ማለት እዩ። ኩሉ ጽቡቕ መጺና፣ ጽቡቕ ግዜ፣ ብዙሕ ኣይወሰደን። ብቐሊል ግዜ ኩሉ ብሓንሳእ፣ ብዘይ ብዙሕ ምጽባይን ገለመለን። ስለዚ ጽቡቕ ነይሩ። ፀሃይነሽ ተወልደን ኤልሳ ሃይለን ከምኡውን ናብ ኤርትራ ክትመጽእ ፈለማያ ምዃና ዝሓበረት ሽወደናዊት ሚስ ኣኒካ ሜሊን ድማ እቲ ጉዕዞ ቀጥታ ብምዃኑ ሓጺርን ምቹእን ኮይኑ ከም ዝረኸቦ ኣብሪሀን። ሎሚ ኣብ ዝሓፀረ ግዜ መጺና። እቲ ዝበለጸ ነገር ከዓ እንተሎ ካብ ብዘይ ምስግጋር፣ ብዘይ ታሽም፣ ብዘይ ትራንዚት ማለት እዩ። ዳይሬክት ናብ ዝመጺና። 20 ሰነ መዓልቲ ሰማእታት ኤርትራ ሕድሪ ዘጽንዕ ዝኽሪ ብዝብል ቴማ ኤርትራውያን ኣብ ዝርከቡለን ሃገራት ብልዑል ሓበን ተዘኪራ። ብመንገዲ መርበብ ሻባይት ንዝበጽሓና ሓበሬታ ፍረወይኒ ፍጹም ብኸምዚ ዝስዕብ ኣወሃሂዳቶ ኣላ። 20 ሰነ መዓልቲ ሰማእታት ኤርትራ ሕድሪ ዘጽንዕ ዝኽሪ ብዝብል ቴማ ኤርትራውያን ኣብ ዝርከቡለን ሃገራት ወጻኢ ብልዑል ሓበን ተዘኪራ። ኤርትራውያን ተቐማጦ ካስል ጀርመን፣ ኦክላንድ ሕቡራት መንግስታት ኣሜሪካ፣ ኦስሎ ኖርወይ፣ ቀጠር፣ ደቡብ ኣፍሪቃ፣ ጁባ፣ ካይሮ፣ ጅዳን ከባቢኣን ከምኡውን ሪያድን ከባቢኣን ኣብ ዝተኻየደ ናይ ዝኽሪ መደብ ዝተረኽቡ ዜጋታት ሕድሪ ሰማእታት ንምፍጻም ቃሎም ኣሐዲሶም። ኣብ ካስል ጀርመን ኣብ ዝተኻየደ ስነ ስርዓት 20 ሰነ ን24 ጉንበት ዝወለደት ክብርቲ ዕለት ምዃና ዝጠቐሱ ተሳተፍቲ ብታሪኽ ሰማእታት እናተሓበኑ ማዕከን ሕድሪ ሰማእታት ንምስሳን ወፈያታት ድሕሪ ምግባር ብልጽግቲ ኤርትራ ንምህናጽ ኣብ ዝካየድ ዘሎ ጻዕሪ ኣበርክቶኦም ከም ዘዕዝዙ ኣረጋጊጾም። ብመዛሙር ግጥምን ወፈያን ኣብ ዝደመቐ ኣብ ኦክላንድ ሕቡራት መንግስታት ኣሜሪካ ዝተገብረ ናይ ዝኽሪ ስነ ስርዓት ድማ እቶም ዜጋታት መብጽዖም ንትግባረ ሕድሪ ሰማእታት ከሕድሱ እንከለዉ መንእሰይ መርከብ ዮሃንስ 1 ዶላር ኣብ መዓልቲ ንደቂ ስውኣት ብምእካብ ናይ ዓመት 360 ዶላር ከተበርክት እንከላ ኣቶ ተስፋይ ሃይለ ድማ 300 ዶላር ከም ዝወፈየ እቲ ዝበጽሓና ሓበሬታ ኣብሪሁ። ኤርትራውያን ተቐማጦ ከተማ ኦስሎን ከባቢኣን ኖርወይ ናይ እግሪ ጉዕዞ ብምክያድ ናይ ሕልና ጸሎት ከብጽሑ እንከለዉ ገረብ ስዋ ኣብ ዝትከሎ ሕዙእ ቦታ ፈልስታት ድሕሪ ምትካል ንመሰሰኒ ማዕከን ሕድሪ ሰማእታት ዝውዕል 12,500 ክሮነር ወፍዮም። ሕድሪ ዘጽንዕ ዝኽሪ ብዝብል ቴማ ኣብ ቀጠር ኣብ ዝተኻየደ ናይ ምብራህ ሽምዓ ምሸት ድማ ኣምባሳደር ዓሊ ኢብራሂም ኣብ ዘስምዖ ቃል ሎሚ ነስተማቕሮ ዘለና ሰላምን ቅሳነትን ከምኡውን ዝተጎናጸፍናዮ ሃገራዊ ክብረት ዋጋ ህይወት ሰማእታትና ብምዃኑ ስፍርኦም ኣብ ልቢ ነፍሲ ወከፍና ዕዙዝ ምዃኑ ጠቒሱ ስድርኦም ናይ ምእላይን ምሕብሓብን ሓላፍነት ከምኡውን ዘይትድፈር ልምዕትን ብልጽግትን ሃገር ምህናጽ ናይዞም ብህይወት ዘለና ሓላፍነት ስለ ዝኾነ እጃምና ንምብርካት ከም ወትሩ ቃልና ከነሐድስ ከም ዝግባእ ኣዘኻኺሮም። ኤርትራውያን ተቐማጦ ደቡብ ኣፍሪቃ እውን ሽምዓ ብምብራህ ኣብ ዝወደብዎ ዝኽሪ ሰማእታት ማዕከን ሕድሪ ሰማእታት ንምስሳን ወፈያ ከካይዱ እንከለዉ ህያብ ሰማእታት ንዝኾነት ሃገር ብውፉይ ስራሕን ኣበርክቶ ንምህናጻ ኣበርቲዖም ከም ዝሰርሑ ኣረጋጊጾም። ኣብ ጁባ፣ ዋው፣ ቶሪት፣ ኣዊልን ካልኦት ከተማታት ሪፖብሊክ ደቡብ ሱዳን ዝነብሩ ኤርትራውያን ብወገኖም 20 ሰነ መዓልቲ ዝኽሪ ሓበን ምዃና ብምጥቃስ ድልውነቶም ንዝበረኸ ኣበርክቶ ከም ዘረጋገጹ ካብቲ ቦታ ዝበጽሓና ሓበሬታ ኣመልኪቱ። ፈጻሚ ጉዳያት ኤምባሲ ኤርትራ ኣቶ ተኽለ ገብረ መስቀል ኣብ ዘስምዖ ቃል ሰማእታትና ዘሰከሙና ሓላፍነት ማዕረቲ ዝተኸፍሎ ህይወት ርዝነት ከም ዘለዎ ጠቒሱ ኣብ ውሽጥን ወጻእን ዝርከብ ህዝቢ ኤርትራ ነዚ ሓላፍነት እዚ ንምስካም መብጽዑ ብምሕዳስ ኣበርክቱ ከዕዝዝ ብምዝኽኻር ማሕበረኮም ኤርትራውያን ነበርቲ ደቡብ ሱዳን ንዝገብሮ ዘሎ ዝምስገን ተሳትፎ ሞጊሱ። ኤርትራውያን ነበርቲ ካይሮ ምስሪ ብወገኖም ኣብ ዘካየድዎ ስነ ስርዓት ዝኽሪ ብመስዋእቲ ንዝተረኽበት ሃገር ምምዕባልን ምብልጻግን ሓላፍነት ናይዞም ሰላምን ርግኣትን ነስተማቕር ዘለና ከም ዝኾነ ዝጠቐሱ ተሳተፍቲ ስድራ ቤት ናይዞም ጀጋኑ ናይ ምእላይን ምሕብሓብን ሓላፍነት ንመንግስቲ ጥራይ ዝግደፍ ስለ ዘይኮነ ዝጀመርዎ ዕማም ብዝለዓለ ከም ዝቕጽሉ ጻዕርታቶም ከሕይሉ ምዃኖም ኣረጋጊጾም። ኣብ ጅዳ ኣብ ዝተኻየደ ብዙሓት ዜጋታት ዝተሳተፍዎ ስነ ስርዓት ዝኽሪ ድማ፣ ሓላፊ ህዝባዊ ጉዳያት ኣቶ ሳልሕ ማሕሙድ ሳበ ብዘስምዖ ቃል፣ ዓመት መጸ ስውኣትና ንምዝካር እንገብሮ ስነ ስርዓት ንስለ ዝኽሪ ጥራይ ዘይኮነ፣ ስለዚ ሃገር በጃ ንዝሓለፉ ሕድሮም ኣብ ምትግባር ነብሰ ገምጋም ምክያድ ከም ዘድሊ ብምምልካት፣ ኣብዛ ዕለተ ሓበን መብጽዓና ከነሐድስ ከም ዝግባእ፣ ስለዚ ድማ ኣቐዲሙ ዝተጀመረ መደባት ምእላይን ምሕብሓብን ስድራ ቤት ስውኣት ብዝለዓለ ክቕጽል ከም ዝግባእ ኣዘኻኺሮም። ብርክት ዝበሉ ዜጋታት ተቐማጦ ከተማ ሪያድን ከባቢኣን ኣብ ዝተሳተፍዎ ዝኽሪ ከኣ፣ ቆንስል ሃገረ ኤርትራ ወይዘሮ ወይኒ ገረዝግሄር ኣብ ዘስምዐቶ ቃል፣ እቶም ኤርትራ ንኽትህሉን ንሕና ክብረት ክንረክብን ህይወቶም ዝበጀዉ ሰማእታትና 20 ሰነ ጥራይ ዘይኮነ ቀጻሊ ክንዝክሮም ይግባእ ድሕሪ ምባል፣ ከምቲ ሰማእታትና ንራህዋን ቅሳነትን ሓፋሽ ክብሉ ዘይትትካእ ህይወቶም ዝኸፈሉ፣ እዞም ህልዋት ንዝገደፍዎም ስድራ ናይ ምጥዋርን ምሕብሓብን ሓላፍነትን ግዴታን ከም ዘለና ኣስሚራትሉ። ብምኽንያት 20 ሰነ መዓልቲ ሰማእታት ኤርትራ ዝካየድ ወፈራ ማእቶት ሕልና ዘቕስንን ሃገር ናብ ሓምላይ ዝቕይርን ድርብ ረብሓ ዘለዎ ዕዮ ምዃኑ ሰራሕተኛታት መንእሰያት ዞባ ማእከልን ነበርቲ ምምሕዳር ከባቢ ባረንቱን ገሊጾም። ሰራሕተኛታት መንእሰያት ዞባ ማእከል ብ19 ሰነ ኣብ ታባ መንእሰያት ሰረጃ ኣብ ዘሰላሰልዎ ዕዮ ዳግማይ ዘይትትካእ ህይወቶም ዝኸፈሉ ጀጋኑ ብስራሕ ብምዝካሮም ፍሉይ ባህታ ከም ዝተሰምዖም ሓቢሮም። ኣብ ጨንፈር ሚኒስትሪ ሕርሻ ዞባ ማእከል ክኢላ ምግራብን ዕቃበ እንስሳ ዘገዳምን ኣቶ ኣብርሃም ተኽሉ ብወገኑ፣ ስራሕ ደበስን ሞሳን ሰማእታት ብምዃኑ ኣብ ታባ መንእሰያት ሰረጃ ዝተኻየደ ናይ ምዝላይን ካልእ ንጥፈታት መልእኽቱ ረዚን ምዃኑ ጠቒሱ፣ ቀጻልነቱ ክረጋገጽ ተላብዩ። ተቐማጦ ሰለስተ ምምሕዳራት ከባቢ ንኡስ ዞባ ባረንቱን ኣብታ ከተማ ዝነጥፉ ሰራሕተኛታት መንግስትን ካልኦት ትካላትን ብወገኖም፣ ካብ 16 ሰነ ጀሚሮም ኣብ መቓብር ሓርበኛታት ማእቶታዊ ስራሕ ኣካይዶም። እቲ ወፈራ ነቶም ምእንቲ ሓርነትን ልኡላውነትን ዝተበጀዉ ሓርበኛታት ብግብራዊ ስራሕ ብኽብሪ ንምዝካሮም ዝዓለመ ምዃኑ ዝጠቐሱ ተሳተፍቲ፣ እቲ ስራሕ ሕልናዊ ዕግበት ዝህብ ምዃኑ ንቐጻሊ ብዝለዓለ መልክዑ ከም ዝቕጽልዎ ኣረጋጊጾም። ኣብ ዝተፈላለየ ከባቢታት ሃገርና ብምኽንያት 20 ሰነ መዓልቲ ሰማእታት ማእቶታዊ ንጥፈታት ከም ዝተሰላሰለ ከካብ ቦትኡ ዝበጽሓና ሓበሬታ ኣመልኪቱ። በዚ መሰረት ብ17 ሰነ ነበርቲ ከተማ ዓዲ ቀይሕ፣ ሰራሕተኛታት መንግስትን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ዝተሳተፎ ማእቶታዊ ስራሕ ኣብ መቓብር ሓርበኛታት ከም እተኻየደ ነቲ ስራሕ ዝተኸታተለ ኣብ ንኡስ ዞባ ዓዲ ቀይሕ ሓላፊ ማሕበራዊ ኣገልግሎት ኣቶ ኣሰፋው ቱርካይ ሓቢሩ። ኣቶ ኣሰፋው ኣስዒቡ፣ እቲ ማእቶታዊ ስራሕ ዓመታዊ ኣብዚ ቅንያት እዚ ዝካየድ ከም ዝኾነ ጠቒሱ፣ እዚ ቅዱስ ተግባር ካብ ወለዶ ናብ ወለዶ እናተሰጋገረ ምምጽኡ ዘሐብን ምዃኑ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ብምኽንያት 20 ሰነ ዝካየድ ማእቶት ሕድሮም ንምትግባር ነፍሲ ወከፍ ዜጋ ቃሉ ዘሐድሰሉ ኣጋጣሚ ምዃኑ ጠቒሶም፣ ድልውነቶም ንትግባረ ሕድሪ ሰማእታት ኣረጋጊጾም። ኣብ ዞባ ዓንሰባ ሓውሲ ከተማ ኤደን ድማ ደቂ ኣንስትዮ ኣብ መቓብር ሓርበኛታት ዒላ በርዒድ ናይ ጽሬትን ኮስኳስን ማእቶታዊ ስራሕ ኣካይደን። ተሳተፍቲ ስውኣትና ብኽብሪ ምዝካር ሓደ ካብ ቅዱስ ባህሊ ኤርትራውያን ብምዃኑ፣ ኣብ መቓብሮም ብምምጻእ ኣትክልቲ ምኹስኳስን ጽሬት ምክያድን ናይ ሕልና ዕግበት ከም ዝፈጥረለን ገሊጸን። ነበርቲ ምምሕዳር ከባቢ ኣለቡ ንኡስ ዞባ ሃይኮታ ምስ ኣባላት ህዝባዊ ሰራዊትን ኩባንያ ህንጻ ሙሳ ዓልን ብምውህሃድ ቀጽሪ መቓብር ሓርበኛታት ሃኒጾም። እቶም ነበርቲ ነቲ ዓስክሬን ሰማእታት ዓሪፉሉ ዘሎ ስፍራ ልዕሊ ዝኾነ ቦታ ክብሪ ከም ዝህብዎ ብምጥቃስ፣ ብጋንታታት ተወዲቦም ከካይድዎ ዝጸንሑ ቀጽሪ ናይ ምህናጽ መደብ መርኣያ ናይቲ ኣብ ልዕሊ ሰማእታቶም ዘለዎም ኣኽብሮት ምዃኑ ገሊጾም። ኣባል ኮሚተ ህንጸት እቲ ቀጽሪ ኣቶ ፍጹም ቦኽረጽዮንን ኣመሓዳሪ ምምሕዳር ከባቢ ኣለቡ ኣቶ መሓመድ ማሕሙድን ኣብ ዝሃብዎ ርእይቶ፣ ንተሳትፎን ኣበርክቶን ኩባንያ ህንጻ ሙሳ ዓሊ ኣባላት ህዝባዊ ሰራዊትን ብምምጓስ፣ እቲ ስራሕ ናይ ሕልና ዕረፍቲ ስለ ዝህቦም ብተወፋይነት ከም ዘሰላስልዎ ሓቢሮም። ግዝያዊ ኣመሓዳሪ ንኡስ ዞባ ሃይኮታ ኣቶ ኣረጋይ መብራህቱ ብወገኑ፣ ህዝቢ እቲ ንኡስ ዞባ ኣብ ልዕሊ ሰማእታቱን ስድራ ቤቶምን ዘለዎ ኣኽብሮት ንምግላጽ ዝተፈላለየ ንጥፈታት ከሰላስል ከም ዝጸንሐ፣ ነበርቲ ምምሕዳር ከባቢ ኣለቡ ዝወስድዎ ቀጽሪ መቓብር ሓርበኛታት ናይ ምህናጽ መደብ እውን ኣካል ናቱ ምዃኑ ብምምልካት፣ ሰማእታት ዝሓለምዋ ብልጽግቲ ሃገር ንምህናጽ ዝጸንሐ ውዳቤታት ክሕይል ኣዘኻኺሩ። እዚ ከምዚ ኢሉ እንከሎ፣ ነበርቲ ሓውሲ ከተማ ሻምብቆ ኣብ መቓብር ሓርበኛታት ኣግራብ ናይ ምኹስኳስን ቀጽሪ ናይ ምትዕርራይን ማእቶት ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣመልኪቱ። ተሳተፍቲ ኣብ ዝሃብዎ ሓበሬታ፣ ኣብ መቓብር ሓርበኛታት ንዝካየድ ማእቶት ሕልፊ ካልእ ንጥፈታቶም ከም ዝሰርዕዎን ሕድሪ ሰማእታት ብስራሕ ንምፍጻም መብጽዓኦም ዘሐድሱሉ ኣጋጣሚ ምዃኑን ብምጥቃስ፣ ሕድሪ ስውኣትን ጽጉማትን ንምሕጋዝ እጃሞም ከበርክቱ ምዃኖም ኣረጋጊጾም። ገዲም ተጋዳላይ ኮሎኔል ኪዳነ ሚዕተልካ ብዘጋጠሞ ሕማም ኣብ ውሽጥን ወጻእን ክንክን ክግበረሉ ድሕሪ ምጽናሕ፣ ኣብ መበል 76 ዓመት ዕድሚኡ ብ20 ሰነ ኣብ ሆስፒታል ካርቱም ሱዳን ተሰዊኡ። ገዲም ተጋዳላይ ኮሎኔል ኪዳነ ብዝሓደሮ ሃገራዊ ስምዒት ኣብ 1975 ኣብ ህዝባዊ ሓይልታት ተሰሊፉ ግቡእ ወተሃደራውን ፖለቲካውን ትምህርቲ ምስ ቀሰመ ኣብ ዝተፈላለየ ኣሃዱታት ክፍሊ ውድብ ተመዲቡ ካብ ተራ ዓላማይ ክሳብ ደረጃ ሓላፍነት ብተወፋይነት ዘገልገለ ሓርበኛ እዩ። ድሕሪ ናጽነት ኣብ ዝተፈላለየ ኣሃዱታት ማእከል ስልጠና ሓይልታት ምክልኻል ኤርትራ ጸኒሑ ድማ ኣብ ስታፍ ምምሕዳር ሚኒስትሪ ምክልኻል ተመዲቡ ንህዝቡን ሃገሩን ብትግሃት ከገልግል ዝጸንሐ ስዉእ ኮሎኔል ኪዳነ በዓል ሓዳርን ኣቦ ሸሞንተ ውሉድን እዩ። ስነ ስርዓት ቀብሩ ጽባሕ 22 ሰነ ልክዕ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኮሎኔል ኪዳነ ሚዕተልካ ዝተሰምዖ መሪር ሓዘን እናገለጸ ንስድራ ቤትን ፈተውትን ጽንዓት ይሃብኩም ይብል። ዝኸበርኩም ተኸታተልትና ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባተይ ይሓድገኩም። ብወገነይ ብሩኽ ምሸት።